ኦኬ፣ ሎማዓንቲ ከዓኒ ከመይ ጌርና እቲ ኢንተርናል IP ኣድረስ ናትና ቸክ ንገብሮ፣ IP ኣድረስ ከዓ ክንደይ ከም ንኽፈል ክንሪኢ ኢና ማለት እዩ። ኦኬ፣ እዛ ስእሊ እዚኣ ድሕር ሪኢኹማ፣ እዚኣ እታ ኮምፒውተር ኣብ ገዛና ደላ ማለት እዩ። ምስ ራውተር ወይ ምስ ሞደም ኮኔክት ጌርና ኣለና፣ ኮኔክሽን ንጥቀም ማለት እዩ። ኦኬ፣ ሕጂ ኢንተርናል ኤንድ ኤክስተርናል IP ኣድረስ ኢና ንርኢ ማለት እዩ። ኦኬ፣ እቲ ኢንተርናል IP ኣድረስ ካብ መንጎ ኮምፒውተርናን ናብ ራውተር ኮኔክት ጌርናሉ ዘለና ዓይነት IP ኣድረስ እዚ ኢንተርናል ይበሃል ማለት እዩ። ኣብ ውሽጢ ገዛና ዘሎ IP ኣድረስ ማለት እዩ። እቲ ካብ ራውተር ናብ ደገ ወይ ኢንተርኔት ወይ ናብቲ ክላውድ ናብ ዝኾነ ዌብሳይት ቪዚት ክንገብር ከለና ንጥቀመሉ IP ኣድረስ ከዓ ኤክስተርናል ማለት እዩ። ኣብዚ ዘሎ መንገዲ እዚ ኤክስተርናል IP ኣድረስ እዩ ማለት እዩ። ኣብዚ ከዓኒ ኢንተርናል ማለት እዩ። እዚ ኢንተርናል ንደገ ኣይከይድን እዩ፣ እዚ ኤክስተርናል ከዓ ናብ ውሽጢ ኣይኣቱን እዩ ማለት እዩ። ኣብዚ ራውተር ኣብዚ ጠጠው ይድብል ማለት እዩ፣ ኣብዚ ትራንስሌት ዝኸውን። ኦኬ፣ ቸክ ክንገብሮ ኢና እቲ ኢንተርናል IP ኣድረስ ኤንድ ኤክስተርናል ኣብ ኮምፒውተርና ዘሎ ማለት እዩ። ኦኬ፣ ስታርት ኢልና CMD ድሕር ጠውያና ከፊትና ማለት እዩ። CMD ጸሊም ዝተኸፈተ እንታይ ንጽሕፍ? IP ኮንፊግ ንጽሕፍ ማለት እዩ። ኢንተርኔት ፕሮቶኮል ኮንፊጉሬሽን ማለት እዩ። ኦኬ፣ ኢንተር ምስ በልናዮ እቲ ኣብ ኮምፒውተርና ዘሎ ኩሉ ኮንፊጉሬሽን ክመጽእ ማለት እዩ። ኦኬ፣ ብላዕሊ ንኸይድ ማለት እዩ። ብዋየርለስ ድሕሪ ኮኔክት ገይረ ስለ ዘለኹ ኣነ ኣብ ትሕቲ ዋየርለስ ዘሎ ሊስት ይኸደ ማለት እዩ። ትሕቲ ዋየርለስ ዘሎ ታይትል ኣብ ትሕቲ እዩ ዘሎ። ኦኬ፣ እቲ IPv4 ኣድረስ ድብል ዘሎ እዚ ሕጂ ኮኔክት ገይረሉ ዘለኹ ዓይነት IP ኣድረስ ማለት እዩ። እዚ ሕጂ ኣበይ ይጠቕመኒ ኮኔክት ንክገብር? ካብዚኣ ኮምፒውተር ናብዛ ራውተር ኮኔክት ንክገብር ማለት እዩ። ካብዛ ራውተር ንደገ ከዓኒ ቸክ ክንገብሮ ኢና ሕጂ ማለት እዩ። ኦኬ፣ እዛ ዌብሳይት ድሕሪ ከፊትናያ ድሕሪ ሪኢኹሞ እዚ ኣድረስ ተጻሒፉ ዘሎ ኣብዚ whatismyipaddress.com ይብል ኣሎ። ኦኬ፣ እዚ ዌብሳይት እዚ ድሕሪ ጥዕና ኢንተር ኢልናዮ ማለት እዩ። እቲ ሎኬሽን ዘለናዮ ቦታ እቲ ኤክስተርናል IP ኣድረስ ይነግረና ማለት እዩ እዚ ዌብሳይት። ኦኬ፣ እዚ እቲ ኢንፎርሜሽን እቲ IP ኣድረስ ማለት እቲ ኤክስተርናል ወይ እቲ ዝጥቀመሉ ዘለኹ እዚ ናይ ደገ ማለት እዩ። ሶ እቲ ኢንፎርሜሽን ጽሒፉ ኣሎ ማለት እዩ። ካሊፎርኒያ ዩናይትድ ስቴትስ ይብል ኣሎ። ኦኬ፣ እዚ እቲ ኣነ ዘለኹዎ ሪል ሎኬሽን ኣይኮነን፣ VPN እጥቀም ኣለኹ ሴኪር ንገብሮ እቲ ናተይ ኔትወርክ፣ ቨርቹዋል ፕራይቬት ኔትወርክ። ብዛዕባኡ ካልእ መዓልቲ ቱቶሪያል ገብር እየ ማለት እዩ። ግን ድሕሪ እዚ ጽሒፍና ኢንተር ኢልና ኣብቲ ናህና ኮምፒውተር እቲ ሪል ዝኾነ IP ኣድረስ ኣብዚ ክመጽእ፣ እቲ ሎኬሽን ከዓ ኣበይ ከም ንነብር ክነግረና እዩ ማለት እዩ። እቲ ISP ኢንተርኔት ሰርቪስ ፕሮቫይደር መን ምዃኑ ክነግረና እዩ ማለት እዩ። ኦኬ፣ እዚ ከመይ ጌርካ ቸክ ትገብሮ ማለት እዩ። ድሕሪ ኣብ ኮምፒውተርና ርኢና ብስእሊ መንገዲ ከማነይ ኣብዚ ስታርት ጠዊቕና ድሕሪ ኮንትሮል ፓነል ኬድና ኔትወርክ ኤንድ ኢንተርኔት፣ ኔትወርክ ኤንድ ሼሪንግ ሰንተር ምስ ከድና ብስእሊ መንገዲ ክርእየና እዩ። እዚ እቲ ፕራይቬት ኔትወርክ ማለት እዩ፣ እቲ ኢንተርናል ኔትወርክ። እዚኣ ኸዓ እታ ራውተር እያ፣ እዚኣ እታ ሲስኮ CNN ላብ ትብል ዘላ። ካብዚ ናብ ኢንተርኔት ትኸይድ ከዓ ካልእ IP ኣድረስ ማለት ኣብዚ ክልተ ምቃል ኣሎ ማለት እዩ። ኢንተርናል IP ኣድረስ ኤንድ ኤክስተርናል IP ኣድረስ ማለት እዩ። I gotta live till the mic turns off. But now I'm here, I cannot go soft. I found myself when the rest got lost. I'll be the last one that they write off. I gotta live till the mic turns off.